መርሓባ የሕዋተይ፣ ኣብ ዘዘለኹሞ ጽቡቕ ክትህልውለይ ተስፋ ይገብር። ሎሚ ከዓኒ ሓንቲ ብልጽቲ ጽብቕቲ ኣፕሊኬሽን ክነግረኩም ይደሊ። ጠቓሚት ዝብላ ብጣዕሚ ዝፈትዋ ኣነ። እዚኣ ከዓኒ እንታይ እያ? በቃ ካብ ብሕጂ ንኔው ስኬና የብለይን ዶ፣ ናብ ኮፒ ሾፕ ከይደ፣ ናብ ኢንተርኔት ሾፕ ከይደ ስኬን ክገብሮ ኣለኒ ዶኩመንት ዘብል የብልኩምን። ብቐሊሉ እቲኣ ኣፕሊኬሽን እንድሕር ኣውሪድኩማ ብጥርሑ ማለት እዩ፣ ዝኾነ ዶኩመንት፣ ዝኾነ ስእልታት፣ ዝኾነ ወረቓቕቲ ስኬን ክትገብርዎ ትኽእሉ ኢኹም ብጽፉፍ። ድሕር ደሊኹም ገጽ ብገጽ ክትገብርዎ ትኽእሉ ኢኹም። ግን እቲኣ ደስ ትብለካ ኣብዚኣ ኣፕሊኬሽን ከዓኒ ከም ሓደ ዶኩመንት እያ ተውጻልካ። ገጽ ብገጽ ምሽ ትስእልዎ ባዕላ ክተርእየኩም እያ። ቨሪ ኢንቱዊቲቭ እዩ እቲ ናታ ክስታይ ኣካይዳ። ባዕላ ይረኣየኩም እዩ ከመይ ከም ዝሰርሕ ማለት እዩ። ኣብኡ ከማን መረድእታ ኣሎ። ሓንሳብ ጠዊቕኩም ሽዑኡ ገጽ ብገጽ ትስእልዎ፣ ባዕላ ኸዓ ሓደ ዶኩመንት ትገብረልኩም ብቐሊሉ ማለት እዩ። ሽዑኡ ሴቭ ትገብርዎ ወይ ናብቲ ዘድልየኩም ትሰድዎ፣ ናብ ናትኩም ኢሜይል ድዩ ወይ ናብ ካልእ ሰብ ዲኹም ትሰድዎ። ክትሰድዎ ከለኹም ከኣ እቲ ደስ ዝብለካ ከም ሓደ ሊንክ ክትሰድዎ ትኽእሉ ኢኹም። ዓቢ ዶኩመንት እንድሕር ኮይኑ እቲኣ ሊንክ ጥራይ ትሰድዋ ወይ ድማ ብምሉእ እቲ ዶኩመንት ክትሰድዎ ትኽእሉ ኢኹም። እሱ ኩሉ ኣብኡ ክትርእይዎ ኢኹም ማለት እዩ። ካልእ ከኣ ክብለኩም ዝደሊ፣ ሊንክ ክትሰዱ ከለኹም ብሕልፊ ናብ ቤት ጽሕፈት ግን ክትነግርዎም ኣለኩም። ከም ሊንክ ገይረ ክሰደልካ እየ። ገሊኦም ኣየፍቅዱን እዮም ሊንክ ክትሰድሎም፣ ወይ ስራሕ ክትደልዩ ከለኹም ድዩ ከማን ከም ኣፕሊኬሽን ናይ ስራሕ ገሊኦም ኣይደልዩን እዮም ሊንክ ክትሰደሎም እባ። እዚኣ ኸዓ ኣገዳሲት ሓበሬታ ይብላ። ፐርከ ቫይረስ ገለ ከይኸውን ይፈርሑ። ዝኾነ ሊንክ ኣይንኸፍትን ኢና ይብሉኻ ገሊኦም፣ እቲኦም ጥንቁቓት ዝኾኑ ማለት እዩ። መብዛሕትኡ ሰብ ግን ደሓን ይኸፍቶ እዩ። ግን ምናልባት ኣቐዲምኩም ክትነግርዎም ኣለኩም። እንተተኻኢሉ ከዓ ከም ዶኩመንት ትሰድሎም። ብሕልፊ ነዚኦም ቪዛ ዝገብሩ ድዮም፣ ኢሚግሬሽን ኦፊስ ድዩ፣ ንዝኾነ ኦፊሳት፣ ቤት ጽሕፈታት ኣገዳሲት ዝብላ እያ እዚኣ። እቲ ደስ ዝብለካ ናይዚኣ ኣፕሊኬሽን ከዓ ባዕላ ተስተኻኽሎ እያ። እቲ ኮንትራስት፣ እቲ መታን ብቐሊሉ ክተንብቦ። ሕጂ ብዙሕ ሰብ ብኖርማል ስኢሉ እንድዩ ዝሰደልካ። ሕጂ እንድሕር ኣስተብሂልኩም ነቕነቕ እንድሕር ኢሉ ወይ ጸሓይ ወይ እዚ ልቺ እንድሕር ብጽቡቕ ዘየለ፣ ወይ ኣቀማምጣ ከማን ኣሰኣእላ እንድሕር ዘየጸብቖ፣ ጽቡቕ ጌርካ ክተንብቦ ኣይትኽእልን ኢኻ። እሱ እስከ ረኣየለይ እዚኣ ወይ ረኣየለይ ኢሉ ዶኩመንት ይሰደልካ። ንዓኻ ግን ብጣዕሚ ከቢድ እዩ ክተንብቦ። እዚኣ ግን እቲ ደስ ዝብለካ በቃ ኩሉ እያ ባዕላ ተስተኻኽሎ። ኣብኡ ከላ ከማን ተለልዮ እያ እቲ ገጽ ክሳብ ክንደይ ከመይ እቲ ላይን ማለት እዩ። ክትርእይዎ ኢኹም፣ ፈትንዋ እሞኒ። ሽዑ እሳ ኸዓ ደስ ትብለካ፣ ጽፉፍ እዩ። እንድሕር ጽፉፍ ዘይኮነ ኸዓ ወይ መሊስኩም ትገብርዎ ኣውቶማቲክሊ እሳ ኣጃስት ትገብሮ ተስተኻኽሎ፣ ወይ ድማኒ ብኢድኩም ከማን ማኑዋል ኣሎ። እሱኢታት ቁሩብ ፈትንዎ ባዕልኹም እሞኒ። ኣብዚ ሕጂ ከረዳእኩም ክብድ ዝበለ እንድዩ። በዚ ድምፂ ጥራይ መቸም ብማኑዋል ከማን ብኢድኩም ከማን ክተስተኻኽልዎ ትኽእሉ ኢኹም ምስ ሰኣልኩሞ፣ ወይ ድማ መሊስኩም ትስእልዋ ማለት እዩ እንድሕር ደስ ዘይበለትኩም። እዚኣ ጽብቕቲ። እቲኣ ሓንቲ ክትገብርዋ ዘለኩም ጥራይ ዳውንሎድ ክትገብርዋ ኣለኩም፣ ረጂስታ ክትገብሩ ኣለኩም። ብናይ ናትኩም ኢሜይል ድዩ ብዝኾነ ኣካውንት ረጂስታ ትገብሩ፣ ወይ ብናይ ፌስቡክ ኣካውንት ከማን ክትገብሮ ትኽእል ኢኻ። ካልእ ኖኖ ኣነስ ረጂስታ ዝገብረሉ ኣፕሊኬሽን ኣይደልን እየን፣ ናተይ ኣይደንቲቲ ሕቡእ እየ ዝደሊ እንድሕር ኢልካ ከዓ ጉግል ስኬን ከማን ኣሎ። ኩሉ ኣብቲ ታሕቲ ክሓድገልኩም እዩ ኣብቲ ዲስክሪፕሽን ቦክስ እቲ ንዓኹም ዝጠዓመኩም። ኣነ ግን እዚኣ ኣዶብ ኣፕሊኬሽን እየ ዝፈትዋ። ብዙሕ ሶፊስቲኬትድ እያ፣ ኢንቴሊጀንት እያ ባዕላ። ብዙሕ እያ ተስተኻኽለልካ። በቃ ዳርጋ ኣይትፈልዮን ኢኻ ከማን ካብቲ ኖርማል ጽብቕቲ ብልጽቲ ስኬና ምግዛእስና ኣየድልየካን እዩ። እቲ ኳሊቲ ናታ ብጣዕሚ ጽቡቕ እዩ። እቲኣ ጉግል ስኬን ሓቂ ሓይሽ ባዕለይ ከማን ፈቲነ ኣይፈልጥን እየ። በዚኣ ኣዶብ እየ ዝገብር። እሳ ከኣ እያ ብብዝሒ ሰብ እዚኣ ኣዶብ እየ ዝፈትዋ። ግን ባዕልኹም ከኣኒ ፈትሽዎ ደሓን እሱ። ካልእ ከኣኒ እንድሕር ክትቆራርጽዎ ደሊኹም ወይ ድማ መሊስኩም ናብ ወርድ ዳታ፣ እቲ ናብ ወርድ ፋይል ክትቅይርዎ እንድሕር ደሊኹም ወይ ናብ ዝኾነ መሊስኩም ክትጽሕፉ ወይ እቲ ፎርሙላ ክትጽሕፍሉ እንድሕር ደሊኹም ኩሉ ይከኣል እዩ። ከምዚ ከም ሓደ ንኣብነት ፎርሙላ እንድሕር ስኢልካ መሊስካ ከኣ ኣብቲ ውሽጢ ፎርሙላ እንድሕር ክትጽሕፍ ደሊኻ ይከኣል እዩ። ናብ ወርድ ዳታ ጌርካ ከማን ክትሰርሓሉ ትኽእል ኢኻ። ክትቆራርጾ ትኽእል ኢኻ። መሊስካ ከኣ ክትላግቦ ትኽእል ኢኻ ከም ድላይካ ማለት እዩ። ግን እሱ እንድሕር ክትገብሩ ደሊኹም ክትከፍሉ ኣለኩም። እሱ ብዘይ ምኽፋል ኣይህቡኻን እዮም ማለት እዩ። ኤኒወይ እዚኣ ጠቓሚት ዝበልክዋ እያ ንኹላትና። ኣብ ትምህርቲ ዲና ዘለና፣ ኣብ ዓለም ስራሕ ዲና ዘለና ወይ ዶኩመንቴሽን ቤት ጽሕፈት ድዩ ዘድልየና ኣገዳሲት እያ ኣብ ናትና ሞባይል ክትህሉ። ድማ ዝኾነ ኣፕሊኬሽን ብዙሕ እንድዩ ዘለና ኩላትና። እዚኣ ከዓ ክብለኩም ይደሊ፣ እቲ ኣፕሊኬሽን ንባዕሉ ብዙሕ ቦታ ይወስድ እዩ። ገሊኡ ኣፕሊኬሽን ከማን ብዙሕ ባትሪ ይውድእ እንድዩ። ሕጂ እንታይ ክትገብሩ ትኽእሉ? እንድሕር ዘየድልየኩም ኣብቲ ዘድልየኩም ጥራይ ክስታይ ትገብርዎ፣ ያ ዳውንሎድ ትገብርዎ ወይ ድማ እንታይ ዝበሃል ኣውስላጋን። ኣውስላጋን ማለት ያ ንግዚኡስ ተደቅስዎ ማለት እዩ። እንድዒ ብትግርኛ ኣብቲ ሴቲንግ ኣቲኻ ክትቀያየሮ ትኽእል ኢኻ። ኣነ ሕጂ ከምኡ እየ ዝገብር። ፐርከ ብዙሕ ባትሪ ድዩ እዚ እንታይ ዝበሃል፣ ገሊኡ ባትሪ ይውድእ እዩ፣ ገሊኡ ከዓ ቦታ ይውድእ እዩ። ብሓፂሩ ነቲ ኣብ ሞባይል ናትካስ ቦታ ይውድእ ኣላ እዩ። እዚ ከዓ ክብለኩም ይደሊ፣ ክንደይ ኣፕሊኬሽን እሞ ከውርድ ዘይኮነስ ኣብቲ ዘድልየኩም ከማን ክስታይ ኣክቲቬት ክትገብርዎ ትኽእሉ ኢኹም። ኣብ ካልእ ግዜ ከዓ ኣውስላጋን ማለት ኣብቲ ሴቲንግ እተው ኣብኡ ክትስታይ ኣብቲ ሴቲንግ ምስ ኣተኹም ባዕላ ክተርእየኩም እያ። ናትካ ክንደይ ቦታ ኣለካ ቆፎ ኣብቲ ቆፎ ናይቲ ኣብ ሞባይል። ሽዑ እቲ ኣፕሊኬሽን በብሓደ ጠዊቕካ ኣብኡ ንግዚኡስ ክስታይ ከም ዝድቅስ ግበሮ ክትብሎ ትኽእል ኢኻ ማለት እዩ። ስለዚ ሽዑ ቦታ ይወስደልካን እዩ። እዚኣ ክብለኩም ይደሊ። ወይ ድማ ንግዚኡ ቶታሊ ክስታይ ትድምስስዎ፣ ኣብ ዘድልየኩም ከዓ ዳውንሎድ ትገብሮ፣ እሱ ከማን ፀገም የብሉን። እንድሕር ብዙሕ በርከ ኩሉ ግዜ ስኬናስ ኩሉ ግዜ ኣየድልየካን እዩ፣ ኣብቲ ዘድልየካ ትጥቀመሉ ማለት እዩ ተውርዶ። ሕጂ ከዓ ካልእ ኣፕሊኬሽን ብዙሕ ኣብ ድሮ ክስታይ ኣምፅአ ነይረ። እቲ ንኣብነት ብዙሕ ዳታ ከመይ ጌርካ ትሰድድ ብቐሊሉ፣ እዚኢታት ነዚኦም ቲክቶክ፣ ዩቲዩብ ኣገዳሲ ይኸውን። ንኣብነት ኣብ ኣፍሪቃ ኮይኑ እንድሕር ንሓደ ሓዊ ኣብ ኤውሮጳ ዘሎ ዝሕግዞ ኣሎ፣ ሽዑ በቲ ሊንክ ክሰዶ ይኽእል። ከምኡ ንኣብነት እዩ። ስለዚ እሱ ከማን ክሕብረኩም ይደሊ። ፈትሽዎ ኣብቲ ናተይ፣ ኣብቲ ናይ ቻነል ማለት እዩ፣ ኣጆና። እንድሕር ብኢሞ ወይ ብካልእ ትሰምዑኒ ኣለኹም ከዓ ወይ ፌስቡክ ኣጆና ትግርኛ ኢልኩም ተኣትዉ። እቲኣ ነብሪ ኣላ ሕጂ ብዚ እዋን እዚ ከም ስእሊ፣ እቲኣ ነብሪ ትደልይዋ ማለት እዩ። ኣጆና ትግርኛ ኢልኩም ተኣትዉ፣ ሽዑ ትረኽብዋ ኢኹም። ከምኡ ከዓ ብዙሕ ስእልታት ዳፕል እንድሕር ኣለካ ሓደ ዝመስል ወይ ሲሚላ ዝመስል፣ እስኻ ግን ብዓይንኻ በብሓደ ብክንዲ ተፅርዮ ሓንቲ ፅብቕቲ ኣፕሊኬሽን ኣላ። ከምኡ ከዓ ካልእ ብዙሕ ኣሎ። ሓንቲ ቪድዮ ኣላ ሾርትስ ትበሃል ከዓ፣ ከም ሓንቲ ሾርትስ ዝሰራሕክዎ መጀመርያ እያ። ሕጂ እንታይ ገይረ ኣለኹ? ፐርከ እቲኦም ከምኡታት ዘገድሶም ምናልባት ቲክቶክ ኣብ መታን ክርእይዎ ኢለ እንደ ኣብኡ ለጢፈዮ ዘለኹ። ትሕቲ እቲ ኣብቲ ዲስክሪፕሽን ቦክስ እቲኣ ሾርትስ ትብል ቪድዮ ኣብኡ እንድሕር ኣቲኹም ኩለን እዚአን ኣፕሊኬሽን ኣብኡ ተራቢለየን ኣለኹ። ኣብኡ ክስታይ ለጢፈየን ኣለኹ። በብሓደ እቲ ሊንክ ጠዊቕኩም እቲ ዘድልየኩም ካብቲ ናተይ ቻነል ክትርእይዎ ትኽእሉ ኢኹም። ብርካ ሓንሳ ሓንሳ እቲ ዘድልየካ ቀልጢፍካ ክትረኽቦ ኣብዚ ዩቲዩብ ባሕሪ ክብድ ዝበለ ስለ ዝኾነ ኣነ ከዓ ብከምኡ ክሕግዘኩም ይደሊ። ከምኡ ከዓ ነቲኦም 12,000 ክስዕሩ ዝደልዩ ዕለት 15 ክሳብ ሽዑ ረጂስታ ክትገብሩ ትኽእሉ ኢኹም። እዝን እዝን ኣይብልን እየ፣ ግን ሕጂ ክልተ ቪድዮ ሰሪሐ ኣለኹ ብዛዕባኡ። ኣብኡ ረኣይዎ ማለት እዩ። እቲ ኩሉ ሓበሬታታት እቲ ዝደለየ ማለት እዩ። ወላ ሓደ ክስታይ ኣብ ዘዘለኹሞ ዓዲ፣ ኣብ ኣፍሪቃ ዲኻ ዘለኻ፣ ኣሜሪካ ዲኻ ዘለኻ፣ ኣገዳሲ ኣይኮነን። ኣብ ዘዘለኹሞ ዓዲ ኮይንኩም ረጂስታ ክትገብሩ ትኽእሉ ኢኹም። ሽዑ ፓርቲሲፔት ትገብሩ እንተደሊኹም፣ እንድሕር ቀጻሊ ፓርቲሲፔት ክትገብሩ ደሊኹም ከዓ ወርሒ ወርሒ ፓርቲሲፔት ክገብር ይደሊ እየ እዚኣ ወርሒ እዚኣ ክትብሉ ኣለኩም። ናይ ወርሒ 2 ክሳብ ዕለት 15 ሰዓት 6 ክትምዝገቡ ኣለኩም። የቐኒለይ። ኣብ ዘዘለኹሞ ሰላም ቀኒለይ። ተሰናዩ ትምንየልኩም። ባይ።